ልዕሊ ኩሉ መን እዩ? የሱስ። ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። ክብሪ ንእግዚኣብሔር ኣምላኽና ይኹን። ሃሌሉያ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ስልጣን ኩሉ ናቱ ዝኾነ፣ ሓይሊ ኩሉ ናቱ ዝኾነ፣ ክእለት ኩሉ ናቱ ዝኾነ ኢየሱስ ወዲ ኣምላኽ ኣብ ማእኸልና ኣሎ። ሃሌሉያ። ክብርን ምስጋናን እስኪ ንሃቦ። ሃሌሉያ። ጣቕዒትኩም ሃሌሉያ። እልልታኹም ሃሌሉያ። ነዚ ጎይታ ክብሪ። ሃሌሉያ። ነመስግነካ ኣለና እግዚኣብሔር ኣምላኽና፣ ንባረኸካ ኣሎና፣ ልዕል ልዕል ነብለካ ኣሎና። ኣምላኽ ክብሪ ኣብ ማእኸልና ስለ ዘለኻ፣ መንፈስካ ኣብ ማእኸልና ስለ ዘሎ፣ ስምካ ካብ ዘለኣለም ንዘለኣለም ይባረኽ። ብናይ ዘለኣለም ፍቕሪ ኣፍቂርካና፣ ኣብ ናይ ምሕረት ሰረገላ ወጢሕካ፣ ኣብ ዕድመና ዕድመ ለቂብካ፣ ነዛ መዓልቲ እዚኣ ሂብካና ኢኻ እሞ፣ እግዚኣብሔር፣ ሃሌሉያ፣ በታ ንስኻ ዝሃብካና መዓልቲ ንሕጎስ፣ ንኣኻ ድማ ክብሪ ንህበካ ኣሎና። ዘላለማዊ ቅዱስ እግዚኣብሔር ኣቦ፣ ሕጂ ድማ ቃልካ ክንሰምዕ ከለና፣ ምስማዕን ምዝራብን ብጸጋኻን ብመንፈስካን ክኾነልና፣ ነገርና ኩሉ ንስኻ ክትወርስ ንጽሊ። ብነገር ኩሉ ተመስገን፣ ክብሪ ኩሉ ንኣኻ ይኹን፣ ብየሱስ ክርስቶስ ቅቡእ ሽም። ኣሜን። ኣሜን። እግዚኣብሔር ይመስገን። ከመይ ቀኒኹም? ከመይ ቀኒኹም? ደሓን ዶ ቀኒኹም? ክብሪ ንእግዚኣብሔር ኣምላኽና ይኹን። ኣብ ገዛኹም ኮንኩም ትከታተሉና ዘለኹም ኣሕዋት ኩልኹም ድማ፣ ካብ እግዚኣብሔር ኣቦና ካብ ጎይታና መድሓኒና የሱስ ክርስቶስ ጸጋን ሰላምን ንኣኻትኩም ይኹን እናበልና፣ ኣብ ዘለኹሞ ኮንኩም ክትከታተሉና ብምሕረት ኣምላኽ ንዕድም። እግዚኣብሔር ይባርኽኩም። ኣሜን። የሱስ ክርስቶስ ጎይታ እዩ። ሃሌሉያ። ናይዚ ዓመት እዚ መሪሕ ጥቕስና ካብኣ ተበጊስና ኢና ሎሚ እውን ናይ እግዚኣብሔር ቃል ክንመሃር። ነታ ጥቕሲ ዝነግረኒ ሰብ ካብ ማእኸልና ሓደ ክደሊ። እግዚኣብሔር ይባረኽ። ናይዚ ዓመት እዚ መሪሕ ጥቕስና እንታይ እያ ትብል እስኪ ንገሩኒ። ኣቤት፣ መልሱ እጀኹም። እግዚኣብሔር ይባረኽ። ክንደይ ኣዋርሕ ኮይኑ ኣሎ ብኣ ክንምሃር? ጊደፋታ መጽሓፍ ቅዱስካ ማይክ ሓወይ። የሱስ ክርስቶስ ጎይታ እዩ። ኣሜን። እታ ጥቕሲ ዝነግረኒ እስኪ ንበይና። እታ ጥቕሲ ጥራይ ኣበያ ትርከብ? ዋው፣ እግዚኣብሔር ይባረኩም። እግዚኣብሔር ይባረክ። ካልኣይ ጢሞቴዎስ ሳልሳይ ምዕራፍ ካብ 14 ክሳብ ፍቕዲ 17። ንስኻ ግና ካብ እንመን ከም እተመሃርካ ፈሊጥካ፣ ኦኬ፣ ኣውፂእልኩም ኣሎ፣ ኣንብብዋ በሉ። ነተን ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ ዝተመሃርካዮን ዝተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ዝተዳለወ ምእንቲ ክኸውንሲ፣ እቲ መንፈስ ኣምላኽ ዝነፈሶ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። እግዚኣብሔር ይባረክ። እዛ ጥቕሲ እዚኣ ከነጽንዓ ይግብኣና እዩ። ኣሜን። ክንሽምድዳ ይግብኣና እዩ። እግዚኣብሔር ይባረክ። ንሎሚ እምበኣር ካብ ሮሜ ቀዳማይ ምዕራፍ ፍቕዲ 16 ዘሎ ተበጊስና፣ ካብዛ መሪሕ ጥቕሲ እዚኣ ከይወጻእና ናይ እግዚኣብሔር ቃል ክንመሃር ኢና፣ ናይ እግዚኣብሔር ሓሳብ ክንካፈል ኢና። እግዚኣብሔር ድማ ብቓሉ ገይሩ ክበጽሓና እዩ፣ ብቓሉ ገይሩ ክፍውሰና እዩ፣ ብቓሉ ገይሩ ከጸናንዓና እዩ፣ ብቓሉ ገይሩ ከበርትዓና እዩ፣ ብቓሉ ገይሩ ክሕድሰና እዩ። ኣሜን ኣሜን። እግዚኣብሔር ይባረኽ። ከምዚ ትብል እታ ጥቕሲ፣ ወንጌል ቅድም ንኣይሁዳዊ፣ ደሓር ድማ ንጽርኣዊ፣ ንዝኣምን ዘበለ ኩሉ ንምድሓን ሓይሊ ኣምላኽ ኢሉ። ስለዚ ብወንጌል እንታይ ይገብርኒ? ኣይሓፍርን እየ ኢሉ። እግዚኣብሔር ይባረኽ። ወንጌል እስኪ በሉ። ቅድም ንኣይሁዳዊ፣ ደሓር ንጽርኣዊ፣ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ ኢሉ። እግዚኣብሔር ይባረኽ። ኣብ ቀዳማይ ቆሮንጦስ ቀዳማይ ምዕራፍ 18 ፍቕዲ 19 ዘሎ ድማ ከምዚ ዝብል ተመሳሳሊ ቃል ንረክብ። ጥበብ ጠቢባን ምእንቲ ከጥፍእ፣ ምስትውዓል ቶም ኣስተውዓልቲ ድማ ምእንቲ ከፍርስሲ፣ ቃል መስቀል ነቶም ዝጠፍኡ እንታይ እዩ? ዕሽነት። ንኣና እንድሕን ግና እንታይ እዩ? ሓይሊ ኣምላኽ። ኣሜን። ቃል መስቀል ነቶም ዝጠፍኡ እንታይ እዩ? ዕሽነት እዩ። ንዓና ነቶም ንድሕን ግና ሓይሊ ኣምላኽ ኢሉ። እግዚኣብሔር ይባረኽ። እምበኣር ቅዱሳን፣ ሃዋርያ ጳውሎስ ኣብዘን ዘንበብናየን ክልተ ጥቕስታት እቲ መንፈስ ኣምላኽ ዝነፈሶ ጽሑፍ፣ ማለት ቃል ኣምላኽ፣ ወንጌል፣ ብናይ ሰብ ኣእምሮ፣ ብናይ ሰብ ፍልጠት፣ ብናይ ሰብ ጥበብ፣ ብናይ ሰብ ክእለት፣ ብናይ ሰብ ፈጠራ፣ ብናይ ሰብ ፍልስፍና ዝተጻሕፈ ዘይኮነሲ፣ ቅዱሳት ሰባት ብመንፈስ ቅዱስ ተመሪሖም ዝጸሓፍዎ፣ ካብ ኣምላኽ እናሰምዑ ዝተቐበልዎ፣ ምንጪ ናይቲ ቃል እቲ ኩሉ ዝኽእል ኣምላኽ፣ ደራሲኡ ድማ መንፈስ ቅዱስ ስለ ዝኾነ፣ ኣብቲ ቃል እንታይ ኣሎ ይብለና ኣሎ? መለኮታዊ ባህሪ ኣሎ። ኣበይ? ኣብቲ ውሽጢ ቃል። ኣብቲ ውሽጢ ቃል እንታይ ኣሎ? መለኮታዊ ሓይሊ ኣሎ። ኣብቲ ውሽጢ ቃል እንታይ ኣሎ? መለኮታዊ ክእለት ኣሎ። ኣብቲ ውሽጢ ቃል መለኮታዊ ስልጣን ኣሎ። ኣብ ውሽጢ እቲ ቃል ናይ እግዚኣብሔር ዘላለማዊ ዓላማ ኣሎ። ኣብ ውሽጢ እቲ ቃል ኣሕዋተይ፣ ማንም ከጸልምቶ ዘይክእል ምኽሪ ኣምላኽ ኣሎ፣ ሓሳብ ኣምላኽ ኣሎ፣ ፍቓድ ኣምላኽ ኣሎ። ስለዚ እቲ ቃል ተራ ቃል ኣይኮነን። ኣሜን። መጽሓፍ ቅዱስና ኣሕዋተይ ተራ መጽሓፍ ኣይኮነን። ተራ መጽሓፍ ኣይኮነን። ሓይሊ ኣለዎ፣ ስልጣን ኣለዎ፣ መለኮት ኣለዎ። ብዓቢኡ ድማ ባህሪ ኣምላኽ ኣብቲ ውሽጢ ኣሎ። ናይ እግዚኣብሔር ዘላለማዊ ዓላማ ኣብቲ ውሽጢ ኣሎ። እግዚኣብሔር ይባረኽ። ስለዚ ኢሉ ጳውሎስ፣ በዚ መጽሓፍ እዚ ኣነ እንታይ ይገብርኒ? ኣይሓፍርን እየ ኢሉ። እግዚኣብሔር ይባረኽ። መጽሓፍ ቅዱስኩም ዝሓዝኩም እስኪ ርእዩኒ። እዚ መጽሓፍ እዚ በሉ፣ እዚ ብኢደይ ዘሎ መጽሓፍ በሉ፣ ተራ መጽሓፍ ኣይኮነን። ኣብ ውሽጡ ሓይሊ ኣለዎ፣ ስልጣን ኣለዎ፣ ክእለት ኣለዎ፣ ባህሪ ኣምላኽ ኣሎ። ስለዚ በዚ መጽሓፍ እዚ ኣይሓፍርን እየ። ኣሜን። ክብሪ ንእግዚኣብሔር ኣምላኽና ይኹን። ኣይሓፍርን እየ ኢሉ። እምበኣር ናይ ሎማዓንቲ ኣርእስትና ሓይሊ እቲ ቃል ብዝብል ኣርእስቲ ናይ እግዚኣብሔር ቃል ክንመሃር ኢና። ሓይሊ ናይ ምንታይ? ናይቲ ቃል። ናይቲ ቃል ሓይሊ ሎማዓንቲ ባኻ ክግለጽ እዩ። ናይቲ ቃል ሓይሊ ሎማዓንቲ ኣባኺ ክግለጽ እዩ። ናይቲ ቃል ሓይሊ ኣብቶም ዝኣምንዎ ዘበሉ፣ ኣብቶም ዝቕበልዎ ዘበሉ እንታይ ክኸውን እዩ? ክግለጽ እዩ። እግዚኣብሔር ይባረኽ። ምኽንያቱ ከምኡ ኢልና ኣብቲ ቅድም ኢልና ዝረኣናዮ ሃዋርያ ጳውሎስ ኣብ ቀዳማይ ቆሮንጦስ 18 ክሳብ 19 ክልተ ነገራት ኢሉ ኣሎ። እቲ ቀዳማይ ነቶም ዝጠፍኡ እንታይ ኢልዎ? ቃል መስቀል ዕሽነት ኢልዎ። መን እዮም እቶም ዝጠፍኡ? ኣቤት፣ ትኽክለኛ መልሲ ሰሚዐ በዚእታት። መን እዮም እቶም ዝጠፍኡ? እቶም ዘይተቐበሉ። ነቲ ቃል መስቀል፣ ነቲ መልእኽቲ መስቀል ዘይቅበልዎ ወይ እውን ክቕበልዎ ዘይደልዩ ወይ እውን ፍቓደኛታት ዘይኮኑ፣ እዚኣቶም ቀደም እውን ጥፉኣት እዮም፣ ሕጂ እውን ኣይተቐበልዎን፣ ክጠፍኡ እዮም ማለት እዩ። ናታቶም ዕሽነት እዩ። ክቕበልዎ ዝዓግቶም፣ ክቕበልዎ ዝኽልክሎም ድማ ሓደ ነገር እዩ። ናይ ገዛእ ርእሶም ጥበብ ኣዕብዮም ስለ ዝርእዩ። እዚኣቶም ክቕበልዎ ኣይኮነሎምን እዩ፣ ንኣታቶም ዕሽነት እዩ፣ ክጠፍኡ ድማ እዮም ኢልዎም። እቶም ካልኣይ ግን፣ እቶም ዝድሕኑ ግን ንዓታቶም እንታይ ኢሉ? ሓይሊ ኣምላኽ ኢሉ። እግዚኣብሔር ይባረኽ። መን እዮም እቶም ዝድሕኑ? እቶም ንጎይታ ዝተቐበልዎ። ኣሜን። ናብቶም ናቱ መጸ፣ እቶም ናቱ ድማ ኣይተቐበልዎን። ነቶም ዝተቐበልዎ ዘበሉ ኩሎም ብስሙ ዝኣመኑ ግና ውሉድ ኣምላኽ ክኾኑ እንታይ ሃቦም? መሰል ሃቦም ኢሉና። እግዚኣብሔር ይባረኽ። እምበኣር ነቲ ቃል ሓቂ ምስ መጸ ዝቕበልዎ፣ ዝኣምንዎ፣ ዝእመንዎ፣ በቲ ናይ ዘለዓለም ቃል እንደገና ካብ ዘይጠፍእ ዘርኢ ዳግም ዝውለዱ፣ ሓደሽቲ ፍጥረት ዝኾኑ፣ ናይ እግዚኣብሔር ካህናት፣ ናይ እግዚኣብሔር መንግስቲ፣ ንእግዚኣብሔር ዝተፈለዩ ሕሩያት ወለዶ፣ ኣብኣታቶም ቃል ኣምላኽ እንታይ እዩ? ሓይሊ እዩ። ሃሌሉያ። ኣሜን። ቃል ኣምላኽ ኣብቶም ብእምነት ዝቕበልዎ እንታይ ይኸውን? ሓይሉ ይግለጽ። እግዚኣብሔር ይባረኽ። ነዚ ዘረጋግጸልና ሓደ ነገር ኣሎ። ኣብ ቀዳማይ ዮሃንስ፣ I mean፣ ኣብ ወንጌል ዮሃንስ ቀዳማይ ምዕራፍ ፍቕዲ 1 ኸድና እንተ ደኣ ርኢናዮ፣ ከምዚ ዝብል ናይ እግዚኣብሔር ቃል ንረክብ። ቃል ብመጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ። ብእኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ ነገር የለን ኢሉ። እግዚኣብሔር ይባረኽ። ዮሃንስ ሓደ ነገር እዩ ዝነግረና ዘሎ ኣሕዋተይ። ቃል መጀመርታ ነይሩ ይብለና ኣሎ። ቃል መጀመርታ ነይሩ ክብል ከሎ ሓደ ሕቶ ይመጽእና ውሽጥኹም። ኣበይ ነይሩ እቲ ቃል? ኣብ ኣምላኽ። ኣበይ ኣቐሚጥዎ ነይሩ ኣምላኽ? መልሲ። ኣበይ ኣቐሚጥዎ ነይሩ ኣምላኽ? ኣጆኹም ተዛረቡ ብሩኻት፣ ኣይሰምዓኩምን ዘለኹ። ሃብትሽ፣ ኣበይ ኣቐሚጥዎ ነይሩ ኣምላኽ? ኣብ ኣምላኽ እዩ ነይሩ። ኣምላኽ ነቲ ቃልሲ ኣበይ ኣቐሚጥዎ ነይሩ? ኣብ ዘላለማዊ ምኽሩ። እቲ ዘላለማዊ ምኽሩ በይ ነይሩ? ኣብ ውሽጡ፣ ኣብ ሓሳቡ፣ ኣብ ኣእምሮኡ። እቲ ቃል ኣብ ኣእምሮ ኣምላኽ እዩ ነይሩ መጀመርታ። ነገር ግን ሓደ መዓልቲ ድምፂ ኮይኑ ወፂኡ። ኣሜን። ድምፂ ኮይኑ ካብ ኣፍ እግዚኣብሔር ወፂኡ። እቲ ኣብ ኣእምሮኡ ተቐሚጡ ዝነበረ ሓሳብ ብኣፉ ኣቢሉ ምስ ወፀ፣ ማለት ሰማይ ይኹን ምስ በለሲ፣ ሃሌሉያ፣ ሰማይ ኮይኑ። ኣሜን። ምድሪ ትኹን ምስ በለሲ፣ ምድሪ ኮይና። ኣብኣታተን ዘሎ ኩሉ በቲ ቃል ተፈጢሩ። በየናይ ቃል? በቲ ካብ ኣፍ እግዚኣብሔር ዝወፅእ ቃል። ትርእይዎ ኣለኹም ሓይሊ ናይቲ ቃል? እቲ ቃል ናይ ምፍጣር ሓይሊ ኣለዎ። ሰማይ ኣበይ ነይሩ ኣይንፈልጥን። ሰማይ ይኹን ምስ በለ ሰማይ ኮይኑ። ምድሪ ኣበይ ነይራ ኣይንፈልጥን። ምድሪ ትኹን ምስ በለ ምድሪ ኮይና። ኣብኣታተን ዘሎ ኩሉ ብቃሉ እንታይ ኮይኑ? ተፈጢሩ። ክብሪ ንእግዚኣብሔር ኣምላኽና ይኹን። ዳዊት ከምዚ ኢሉ ኣብ 33 መዝሙሩ ክዛረብ ከሎ፣ ሰማያት ብቃል እግዚኣብሔር፣ ኩሎም ሰራዊቱ ድማ ብስትንፋስ ኣፉ ተገብሩ። ንሱ በለ ኮነ፣ ንሱ ኣዘዘ ቆመ። ስለዚ ምድሪ ብምልኣ ንእግዚኣብሔር እንታይ ትግበሮ? ትፍርሓዮ ኢሉ። እግዚኣብሔር ኣምላኽና ይመስገን። ኣሜን። እግዚኣብሔር ኣምላኽና ዝፍራሕ ኣምላኽ እዩ ኣሕዋተይ፣ ዓቢ ኣምላኽ እዩ። እግዚኣብሔር ይባረኽ። ቃሉ ድማ ከምኡ፣ ኣቱም ብቃሉ እትርዕዱ፣ ብቃሉ እትፈርሑ ተባሂሉ ተጻሒፉ ኣሎ። ብቃል ኣምላኽ ክንፈርሕ፣ ብቃል ኣምላኽ ክንርዕድ እውን ይግባኣና እዩ ኣሕዋተይ። ምኽንያቱ እቲ ቃል ሓያል እዩ። እግዚኣብሔር ይባረኽ። ስለዚ እቲ ቃል ንሰማይን ምድርን ፈጢርዎም፣ እቲ ቃል ድማ ንሰማይን ምድርን ከሕልፎም እዩ። ባዕሉ ግን ንዘላለም ጸኒዑ ክነብር እዩ። ክብሪ ሃብዎ ንጎይታ። ሃሌሉያ። ክብሪ ሃብዎ ንጎይታ። እግዚኣብሔር ይባረኽ። ንሰማይን ምድርን እንታይ ገይርዎ? ፈጢርዎ። ንሰማይን ምድርን ድማ እንታይ ክገብሮ እዩ? ከሕልፎ እዩ። ንሱ ኸ ንዘለዓለም ጸኒዑ ይነብር። እግዚኣብሔር ይባረኽ። ሃዋርያ ዮሃንስ ኣብቲ ራእይ ክዛረብ ከሎ 20:19 ወዲ ኣምላኽ ክግለጽ ከሎ ብኽብሪ ማለት እዩ። ሰማይን ምድርን ካብ ገጹ ናበይ ሃደሙ፣ ቦታ እውን ኣይተረኽበሎምን ይብል ናይ እግዚኣብሔር ቃል። ኣሜን። ኣብዚ ናይ መወዳእታ ዘመን ኢየሱስ ክርስቶስ ብኽብሪ ምስ ተገልጸ ሰማይን ምድርን ካብ ገጽ ጎይታ ክሃድሙ እዮም። ናበይ ከም ዝኸዱ ኣይንፈልጥን። ምኽንያቱ እቲ ቃል ከምኡ ኢሉ ስፍራ ኣይተረኽበሎምን። ካበይ ከም ዝመጹ ይነግረናን እዩ፣ ናበይ ከም ዝኸዱ ድማ ኣይነግረናን እዩ። ነገር ግን ነቶም ብደም የሱስ ክርስቶስ ክዳኖም ሓጺቦም ዘጻዕደዉ፣ ካብቲ ብርቱዕ ጸበባ ድማ ዘምለጡ፣ ሓድሽ ሰማይ ሓድሽ ምድሪ፣ ዘይጸምሉ ዘይረክስ ርስቲ ተዳልዩ ኣሎ። ሃሌሉያ፣ ኣሜን። ዋው፣ እንኳዕ ኣምለጥና፣ እንኳዕ ኣምለጥና። እግዚኣብሔር ይባረኽ። ስለዚ እምበኣር እንታይ ኢና ንብል ዘለና? እቲ ቃል ናይ ምፍጣር ሓይሊ ወይ ድማ ብቕዓት ኣለዎ። ክብሪ ንእግዚኣብሔር ኣምላኽና ይኹን። ድምፂ ኮይኑ ምስ ወፀ እንታይ ኮይኑ ኢልና? ቃል ኮይኑ። እግዚኣብሔር ይባረኽ። ስለዚ ኢሉና ኢሳያስ ኣብ 55 ካብ 10 ክሳብ 11 ክዛረብ ከሎ ብምስላ ገይሩ እዩ እግዚኣብሔር በቲ ክርዳኣና ዝኽእል መንገዲ፣ በቲ ክርዳኣና ዝኽእል ቋንቋ ገይሩ ክዛረብ ከሎ ከምዚ ኢሉ፣ ዝናብ ኢሉ ምስ ውርጪ ካብ ሰማይ ናብ ምድሪ ምስ መጸ ቀዳማይ ነገር እንታይ ይገብር? ንምድሪ የስትያ። ማይ ሃሪሙ ምድሪ ከይተርከሰት ትሓልፍ ደ? ኣይትሓልፍን እያ። ማይ ምስ ሰተየት እታ ምድሪ ብድሕሪኡ ዘራኢ እንታይ ክገብር ይጅምር? ክዘርእ ይጅምር። ድሕሪ ዘርኢ ምድሪ እንታይ ትገብር? ተብቁል። ድሕሪ ምብቋል እንታይ ኣሎ? ፍረ ኣሎ። ድሕሪ ፍረ እንታይ ኣሎ? ሓረስታይ ምዕጻድ፣ ዓጺድ ኣሎ። ድሕሪ ዓጺድ እንታይ ኣሎ? ምህርቲ ኣሎ። እግዚኣብሔር ይባረኽ። ምኽንያቱ ዘርኢ፣ እቲ ሓረስታይ እንታይ ይረክብ? ንዓመታ ዝዘርኣሉ ዘርኢ ይረክብ፣ ንሽዑ ዝቕለበሉ ቀለብ ድማ ይረክብ፣ እቶት ይረክብ። እግዚኣብሔር ይባረኽ። እዚ ኩሉ ሳላ መን? ንገሩኒ፣ እዚ ኩሉ ሳላ መን? ሳላ ማይ። ማይ እንድሕር ደየለ ድርቂ እዩ። ማይ እንድሕር ኣሎ ግን፣ እዚ በረኸት እዚ ኣሎ ማለት እዩ። ስለዚ ኢሉ እግዚኣብሔር ክዛረብ ከሎ፣ ማይ ካብ ምድሪ፣ ካብ ሰማይ ናብ ምድሪ መጺኡ ነዚ ነገር እዚ ከይገበረ ከም ዘይምለስ፣ እቲ ካብ ኣፈይ ዝወጽእ ቃለይ ድማ ኢሉ። ኣሜን። እቲ ካብ ኣፈይ ዝወጽእ ቃለይ ናብቲ ኣነ ዝደልዮ ከስልጥ፣ ናብቲ ኣነ ዝልእኾ ድማ ከቕንዕ እዩ እምበር፣ ብኾንቱ ናባይ ኣይምለስን ኢሉ። እግዚኣብሔር ይባረኽ። ኣሜን። ናይ እግዚኣብሔር ቃል ናባኻ ክመጽእ እዩ። ናይ እግዚኣብሔር ቃል ናባኻ ክመጽእ እዩ። ናይ እግዚኣብሔር ቃል ናባና ክፍኖ እዩ። እግዚኣብሔር ይባረኽ። ኣሜን። ብኾንቱ ድማ ኣይምለስን እዩ። ሃሌሉያ። እነግረኩም ኣለኹ፣ ሎማዓንቲ ዝኸውን ነገር ኣሎ። ኣሜን። ኣባኻ ዝኸውን ነገር ኣሎ ሙሴላ። ኣሜን፣ ኣሜን። ኣባኻ ዝኸውን ነገር ኣሎ ሃብትሽ። ኣሜን፣ ኣሜን። ኣባኺ፣ ኣባኻ፣ ኣባይ ዝኸውን ነገር ኣሎ። ኣሜን፣ ሃሌሉያ። ኣታ ከምኡ በሉ፣ ዝኸውን ነገር ኣሎ ኣባይ በሉ። ኣባይ ዝኸውን ነገር ኣሎ በሉ። ሓደ ነገር ክኸውን እዩ። ኣነ ኣይፈልጥን፣ ግን ዝኸውን ነገር ኣሎ። እቲ ቃል እንድሕር መጺኡ ንኸንቱ ኣይምለስን እዩ። እግዚኣብሔር ይባረኽ። እቲ ኣምላኽ ዝደለዮ ኣባኻ ክኸውን እዩ። እቲ ኣምላኽ ዝመረጾ ኣባኻ ክኸውን እዩ። እግዚኣብሔር ይባረኽ። ኣብቲ ቃል እንታይ ኣሎ ኢልና ኣለና? ዘላለማዊ ናይ እግዚኣብሔር ዓላማ፣ ዘላለማዊ ናይ እግዚኣብሔር ምኽሪ፣ እሞ ድማ ማንም ከጸልምቶ ዘይክእል ምኽሪ፣ ማንም ክዓግቶ ዘይክእል ምኽሪ ኣብቲ ቃል ኣሎ። ሃሌሉያ። ክመጽእ ከሎ ዝኸውን ነገር ኣሎ። እግዚኣብሔር ይባረኽ። እንታይ እቲ ዝኸውን ክንርእዮ ኢና። እግዚኣብሔር ይመስገን። ሎማዓንቲ በሉ፣ ኣባይ ዝኸውን ነገር ኣሎ፣ ብዓይነይ ክርእዮ እየ። ኣሜን። እግዚኣብሔር ይባረኽ። ዝረአ ነገር እዩ ዝገብር ኣሕዋተይ። ዝፍለጠካ ነገር፣ ዝስወጠካ ነገር፣ ዝርድኣካ ነገር ከይገበረ እቲ ቃል ንድሕሪት ኣይምለስን እዩ። ኣብ መን? ኣብ መን ግን? ኣብቶም ብእምነት ዝቕበልዎ። ሓይሊ ኣምላኽ ኣበይ ዝግለጽ? ኣብቶም ዝድሕኑ። እቶም ዝድሕኑ መን እዮም? እቶም ብእምነት ነቲ ቃል ዝቕበልዎ። ኣሜን። መቐበሊ ኣቕሓ የድልየካ እዩ። እግዚኣብሔር ይባረኽ። እቲ ቃል ክመጽእ ከሎ ቃል ናብ ያዕቆብ ሰደደ፣ ኣብ እስራኤል ድማ ወደቐ። ዝወድቀሉ ልቢ ይደሊ። እግዚኣብሔር ይባረኽ። ኣሜን። ተዛረቡ እስኪ ብጎንኹም ዘሎ፣ ዝኸውን ነገር ኣሎ፣ ልብኻ ኣዳሊኻ ስማዕ በልዎ። ኣሜን። ዝኸውን ነገር ኣሎ፣ ልብኻ ከፊትካ ስማዕ። እግዚኣብሔር ይባረኽ። መዝሙር 29 ካብ ፍቕዲ 3 ክሳብ ፍቕዲ 9 ዘሎ ጥቕሲ ብጥቕሲ እናገበርና ቀስ ኢልና ክንርእዮ ኢና። እግዚኣብሔር ይባረኽ። መዝሙር 29 ካብ ፍቕዲ 3 ክሳብ ፍቕዲ 9 ዘሎ። ፍቕዲ 3 ከም ዝብል፣ ድምፂ እግዚኣብሔር ኣብ ልዕሊ ማያት እዩ፣ ኣምላኽ ክብሪ የንጎድጉድ ኣሎ። እግዚኣብሔር ኣብ ልዕሊ ብዙሕ ማያት እዩ። ኣሜን። ድምፂ እግዚኣብሔር ኣብ ልዕሊ ማያት ጥራሕ ደይኮነ፣ ኣብ ልዕሊ ብዙሕ ማያት። እዚ ድምፂ ዝብል ቃል ኣየናይ እዩ? ኣየናይ እዩ? እቲ ካብ ኣፍ እግዚኣብሔር ዝወፅእ ቃል። ድምፂ ኢልዎ ዘሎ እዚ ቃል እዩ። እቲ ቃል ኣብ ልዕሊ ማያት ጥራይ ደይኮነ፣ ኣብ ልዕሊ ብዙሕ ማያት ንሱ እንታይ እዩ? ልዑል እዩ። እግዚኣብሔር ይባረኽ። እግዚኣብሔር ይባረኽ እየ ዝበልኩ። ዳዊት ከምዚ ኢሉ ተዛሪቡ፣ ኣብ ልዕሊ ኩሉ ማዕበላት ባሕሪ እንታይ ኢኻ? ስልጡን ኢኻ ኢሉ። እግዚኣብሔር ይመስገን። ኣብ ልዕሊ ኩሉ ማዕበላት ባሕሪ እቲ ቃል ስልጡን ቃል እዩ። ስለዚ ኢሉ ኢሳያስ ክዛረብ ከሎ ብ43፣ ኣታ ያዕቆብ እቲ ዝፈጠረካ፣ ሽምኩም ኣእቲኹም ስምዕዎ፣ ኣታ እስራኤል እቲ ዝደኮነካ እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ተበጀካ እሞ ኣይትፍራህ፣ ብስምካ ጸዋዕኩኻ፣ ንስኻ ናይ መን ኢኻ? ናተይ ኢኻ። ብማያት ክትሓልፍ ከለኻ፣ ብወሓይዝ ክትሓልፍ ከለኻ ኣይከጥሕለካን እዩ። ብሃልሃልታ ክትከይድ ከለኻ፣ ብሓዊ ክትሓልፍ ከለኻ ኣይክህሙኸካን እዩ። ኣነ ተበጀካ እየ፣ ኣነ ምሳኻ እየ እሞ እንታይ ትግበር? ኣይትፍራሕ። ኣሕዋተይ፣ ካብ ኣፍ እግዚኣብሔር ትወፅእ ሓንቲ ቃል ንማዕበላትካ ረጊፅካዮ ክትከይድ ትገብረካ፣ ንንፋሳትካ ረጊፅካዮ ክትከይድ ትገብረካ፣ ንዝትስኣካ ዘበለ ኩሉ ናይ ጸልማት ሓይሊ ኣሰራርሓ ረጊፅካዮ ክትከይድ ትገብረካ። ሃሌሉያ። ሎማዓንቲ ካብ እግዚኣብሔር ቃል ክወፅእ ናባኻ። ኣሜን። መከራኻ ረጊፅካዮ ክትሓልፍ ኢኻ። ፈተናኻ ረጊፅካዮ ክትሓልፍ ኢኻ። ማዕበላትካ ረጊፅካዮ ክትከይድ ኢኻ። ኣሜን። ኣይክትጠፍእን ኢኻ ብኡ። ሃሌሉያ። ክብሪ ኣምላኽ ክግለጽ እዩ ኣባኻ እምበር ኣይከጥፍኣካን እዩ፣ ኣይከጥሕለካን እዩ፣ ኣይክህሙኸካን እዩ። ኣሜን። ኣይክድምስሰካን እዩ። ኣሜን። ዋው፣ ተበጀካ እሞ ኣይትፍራሕ። ኣብ ጸበባ ዲኻ ዘለኻ? ኣብ መከራ ዲኻ ዘለኻ? ኣብ ሽግር ዲኻ ዘለኻ? ኣብ ፈተና ዲኻ ዘለኻ? ኣብ ሕማም ዲኻ ዘለኻ? ኣብ ቃንዛ ዲኻ ዘለኻ? ኣብ ዝኾነ ይኹን ዓይነት ፈተና፣ ከምቲ ቃሉ ዝብሎ፣ በበይኑ ዝኾነ ፈተና እንተ በጽሓኩም፣ እቲ ካብ ኣፍ እግዚኣብሔር ዝወፅእ ቃል ነቲ ፈተናኹም ረጊፅኩሞ ክትከዱ ክገብረኩም ኢሉ። እግዚኣብሔር ይባረኽ። ኧረ ኣሜን። ኣታ ኣሜን በል፣ ክኾነልካ እዩ። ዋው! እቲ ቃል ኣብ ልዕሊ ኩሉ ማያት እዩ። ካብ ኩሉ የሱስ ይዓቢ ክንብል ጸኒሕና፣ ልዕሊ ኩሉ። ኣሜን። እቲ ልዕሊ ኩሉ ዝኾነ የሱስ ሓደ መዓልቲ ባሕሪ ባሕሪ እንዳገበረ ክመጽእ ርእዮሞ በዓል ጴጥሮስ። ብማእኸል ማይ ክመጽእ ርእዮሞ ምትሃት መሲልዎም ሰንበዱ ይብለና። ድሓር ጴጥሮስ ንሱ ምዃኑ ምስ ረኣየ፣ መን? እቲ ልዕሊ ኩሉ። እቲ ልዕሊ ኩሉ እስኪ በሉ። እቲ ልዕሊ ኩሉ እስኪ በሉ። እቲ ዓቢ ኣምላኽ እስኪ በሉ። ሃሌሉያ። ምዃኑ ምስ ረኣየሲ፣ ዋው፣ ንዓይ ድማ ኣዘዘኒ ኢልዎ። ኣሜን። እታ ካብ ኣፍ የሱስ ዝወፀት ንዓ ትብል ሓንቲ ቃል ንጴጥሮስ ኣብ ልዕሊ ማያት ክኸይድ ገይራቶ። ኣሜን የለን። ካብ ኣፍ የሱስ ዝወፀት ሓንቲ ቃልሲ ንጴጥሮስ ኣብ ልዕሊ ማያት ክኸይድ ገይራቶ። ሃሌሉያ። ተስኡለይ ሓንሳብ ዮርዳኖሰይ ክረግጾ ኢሎም መዓንቲ በሉኒ። ርገጹ። ሃሌሉያ። ንዮርዳኖሰይ ኢሎም መዓንቲ ክረግጾ እየ እስኪ በሉ ኣሕዋተይ። ዮርዳኖስ ዝኾነኩም ነገር ኩሉ ሎም መዓንቲ ረጊጽኩሞ ክትሓልፉ ኢኹም። ኣሜን። እታ ካብ ኣፍ የሱስ ዝወፀት ሓንቲ ቃል ንጴጥሮስ ኣብ ልዕሊ ማያት፣ ኣብ ልዕሊ ባሕሪ ክኸይድ እንታይ ገይራቶ? ኣኽኢላቶ። ሃሌሉያ። ኣውጁ፣ ዮርዳኖሰይ ረጊጸ ክሓልፍ እየ በሉ። ኣሜን። እግዚኣብሔር ይባረኩም። ኮፍ በሉ። ምብርባር እውን ኾነኩም እግረ መንገዲ። ኣሜን። ኢየሱስ ክርስቶስ ጎይታ እዩ። ስለዚ እታ ካብ ኣፍ እግዚኣብሔር ዝወፅእ ቃል ናባኻ እንድሕር መፂኡ ከየስለጠ፣ ሃሌሉያ፣ ነገራት ኩሉ ብትሕቲ እግርኻ ኢኻ ክትሪኦ። እግዚኣብሔር ይባረክ። ስለዚ ቃል ይሃልኻ፣ ቃል ይሃልኺ፣ ቃል ይሃልወና። ፍቕዲ 4 ድማ ክንርኢ ኢና። እግዚኣብሔር ይመስገን። ፍቕዲ 4 ድማ ከምዚ ኢሉ፣ ድምፂ እግዚኣብሔር ብስልጣን እዩ፣ ድምፂ እግዚኣብሔር ብግርማ እዩ። ኣሜን። ቅድም ኢልና እንታይ ኢልና ኣለና? ኣብቲ ቃል መለኮታዊ ሓይሊ ኣሎ፣ መለኮታዊ ስልጣን ኣሎ፣ መለኮታዊ ክእለት ኣሎ፣ መለኮታዊ ናይ እግዚኣብሔር ዓላማ ኣሎ። ኣበይ? ኣብቲ ቃል። ስለዚ እቲ ቃል ባዕሉ በዓል ስልጣን እዩ። ኣሜን። ኣብ መጽሓፍ ቅዱስ ዘሎ ቃል ንሱ በዓል ስልጣን እዩ። ናባኻ ክመጽእ ከሎ ዝገብሮ ነገር ኣለዎ ማለት እዩ። እግዚኣብሔር ይባረክ። ዘረብኡ እስኪ በሉ፣ ብስልጣን ነበረ። ከምኡ እዩ ዝብለና መድሓኒና የሱስ ክርስቶስ ከገልግል ከሎ ሲ ዘረብኡ ኩሉ ብምንታይ ነበረ? ብስልጣን። መናፍስቲ እንድሕር ረኺቡ ይእዘዝዎ፣ ብስልጣን ይእዝዞም፣ ተኣዚዞም ድማ ይወፁ። ሕማም ክረክብ ከሎ ብስልጣን ይእዝዞ፣ እቲ ሕማም ድማ እንታይ ይገብር? ይግዕዝ። ንቃል ኣምላኽ ዘይእዘዝ ነገር የለን። ቃል ኣምላኽ ኣብ ልዕሊ ኩሉ ዝስመ ዘበለ ስም በዓል ስልጣን እዩ። ኣሜን። ስም ዘይብሉ ነገር የለን ኣብዛ ምድሪ እዚኣ። ኣብ ልዕሊ ኩሉ ዝስመ ዘበለ ስም ሲ እቲ ቃል እንታይ እዩ? በዓል ስልጣን እዩ። እግዚኣብሔር ይባረክ። ስለዚ ናባኻ ክመጽእ ከሎ እንታይ ይገብረካ? ቃሉ ልኢኹ ፈወሶም፣ ካብ ጎዳጉዶም ድማ እንታይ ገበሮም? ኣናገፎም እንዲ ዝብል እቲ ጽሑፍ የናግፈካ። እግዚኣብሔር ይባረክ። ቃል ፈውሲ ስለ ዝኾነ ይፍውሰካ። ኣሜን። ቃል ፈውሲ ስለ ዝኾነ እንታይ ይገብረካ? ይፍውሰካ። እግዚኣብሔር ይባረክ። ማቴዎስ 8:8 ከምኡ ዶ ኣይኮነን ኢሉ? ሓንቲ ቃል ተዛረብ፣ ወደይ ድማ እንታይ ይገብር? ይሓዊ። ሓንቲ ቃል፣ ኣብታ ቃል እንታይ ኣላ? ስልጣን ኣላ። ኣነ በዓል ስልጣን እየ ኢሉ። ኣብ ትሕተይ ድማ ጉዛኣት ኣለውኒ፣ ብልዕለይ ከዓ ካልእ በዓል ስልጣን ኣሎ። እቲ ብልዕለይ ዘሎ እዚ ግበር ኢሉ ትእዛዝ እንድሕር ኣውፅኡ፣ ነታ ትእዛዝ ኣነ ይፍጽማ፣ ይእዘዛ፣ ይገብራ። ኣነ ድማ ነቶም ኣብ ትሕተይ ዘለዉ እዚ ግበሩ እንድሕር ኢለዮም ኣብኣ ከለዉ እዮም ዝገብርዋ። ንስኻ ግና ሃሌሉያ ናይ ዘለኣለም ንጉስ ኢኻ፣ ናይ ዘለኣለም በዓል ስልጣን ኢኻ። ኣብ ልዕሊ ኩሉ ንስኻ እንታይ ኢኻ? ገዛኢ ኢኻ። ሓንቲ ቃል ኣውፃእያ፣ እታ ቃል ስልጣን ኣላታ። ኣነ ኸዓ ኣሜን ክብላ እየ፣ ክትኮነለይ ድማ ኢሉ። እግዚኣብሔር ይባረክ። ተዛረብ ጥራይ ሓንቲ ቃል፣ ወደይ እንታይ ይኸውን? ይሓዊ። ኣሕዋተይ፣ እቲ ቃል ናባኻ ክመጽእ ከሎ ሲ ዝገብሮ ነገር ኣለዎ። በዓል ስልጣን እዩ። እግዚኣብሔር ይባረክ። ኣሜን። ካብቲ ኣቲኻዮ ዘለኻ ጸበባ የውፅኣካ። ካብቲ ኣቲኻዮ ዘለኻ ጉድጓድ የውፅኣካ። ኣብ ጉድጓድ ክትድርበ ትኽእል ኢኻ፣ ጉድጓድ ግን ኣይውሕጠካን። ቃል እንድሕር ኣልይካ ጉድጓድ ኣይደፍነካን፣ ጉድጓድ ኣይዓብጠካን፣ ጉድጓድ ኣይሕዘካን እዩ። ዮሴፍ ቃል ነይርዎ ኣብቲ ውሽጡ፣ ሕልሚ ነይርዎ ኣብቲ ውሽጡ። ካብ እግዚኣብሔር ዝወፀ፣ ካብ ማንም ደይኮነ፣ ካብ ኣፍ እግዚኣብሔር ዝወፀ ቃል ኣብ ዮሴፍ ነይሩ። ኣብ ጉድጓድ ደርብዮ እሞ ጉድጓድ ግን ክሕዞ ኣይከኣለን። እቲ ቃል ካብቲ ዝኣተኻዮ ጉድጓድ እንታይ ይገብረካ? የውፅኣካ። ኣሜን። ስልጣን ኣለዎ ኣሕዋተይ። ስለዚ ቃል ክህልወና ኣገዳሲ እዩ። ቃል ከነጽንሕ ኣገዳሲ እዩ። መንፈስ ኣምላኽ ዝነፈሶ ቃል ንሱ በዓል ስልጣን ስለ ዝኾነ ቃል ክርስቶስ ብኩሉ ጥበብ መሊኡ ክሓድር ኣብቲ ውሽጥና ኣገዳሲ እዩ ማለት እዩ። እግዚኣብሔር ይባረክ። ኣሜን። እሺ፣ ፍቕዲ 5 ክንርኢ ኢና። ድምፂ እግዚኣብሔር ንጽሕድታት ይሰብሮ፣ እግዚኣብሔር ንጽሕዲ ሊባኖስ እንታይ ይገብሮ? ይሰባብሮ። ዋው፣ ሎማዓንቲ ዝስበር ነገር ኣሎ። ኣሜን። ኣባኻ ዝስበር ነገር ኣሎ፣ ኣባኻ ዝህነጽ ነገር ኣሎ። ካባኻ ዝወፅእ ነገር ኣሎ፣ ናባኻ ዝኣቱ ነገር ኣሎ። ካባኻ ዝምንቆስ ነገር ኣሎ፣ ኣባኻ ዝትከል ነገር ድማ ኣሎ። ኣሜን። እቲ ቃል ነዚ ክገብሮ እግዚኣብሔር ይባረክ። ንጽሕዲ ሊባኖስ ይሰብሮ፣ ይሰባብሮ ኢሉ እግዚኣብሔር ይመስገን። ኤርምያስ ኢና ክንርኢ። ካብ 28 ክሳብ 29። ኤርምያስ 23 ካብ 28 ክሳብ 29 ዘሎ እንተ ደኣ ርኢና፣ ከምዚ ዝብል ናይ እግዚኣብሔር ቃል ንረክብ። ኤርምያስ ኣውጻለይ። ትንቢት ኤርምያስ 23 ካብ 28 ክሳብ 29። የሱስ ክርስቶስ ጎይታ እዩ። ሓሰር ምስ እኽሊ እንታይ ኣለዎ ይብል እግዚኣብሔር ጎይታ ሰራዊት። ቃለይ ዶ ከም ሓውን ከም መዶሻን ኣይኮነን? ከምኡ እንድያ ትብል ሓቀይ። ኤርምያስ 29፣ I mean 23 ካብ 28 ክሳብ 29 ኣውፅኣለይ። እቲ ሕልሚ ዝሓለመ ነቢይ ሕልሚ ይዛረብ፣ እቲ ቃለይ ዘለዎ ኸዓ ብሓቂ ቃለይ ይንገር። ሓሰር ምስ እኽሊ እንታይ ኣለዎ ይብል እግዚኣብሔር። ሓሰር ምስ እኽሊ እንታይ ኣለዎ? ዘራኽብ ነገር የብሉን። ንቐጽል። 29፣ ቃለይ ዶ ከም ሓውን ከምቲ ንኸውሒ ሓሸምሸም ዘብል መዶሻ ኣይኮነን ይብል እግዚኣብሔር። ርኢኹም፣ ሓሰር ምስ እኽሊ ዘራኽብ ነገር የብሉን። ስለዚ ናይ እግዚኣብሔር ቃል ናባኻ ክመጽእ ከሎ ሓዊ ኮይኑ፣ ኣብ ህይወትካ ዘሎ ሓሰር፣ ኣብ ህይወትካ ዘሎ ቀሸም፣ ኣብ ህይወትካ ዘሎ ሓጢኣት እንታይ ይገብሮ? ይበልዖ። እግዚኣብሔር ይባረኽ። እቲ ቃለይ ድማ ከም መዶሻ ኢሉ። መዶሻ ድማ ንኸውሒ እንታይ ይገብር? ይሰብር። ሕጂ ቃል ኣምላኽ ናባኻ ክመጽእ ከሎ ቅድም ንዓኻ እዩ ዝሰርሓካ። ቅድም ንዓኺ እዩ ዝሰርሓኪ። ንዓይ እዩ ዝሰርሓኒ። እንታይ ይገብር መስለኩም? ኣብ ውሽጥኻ ዘሎ ድርቅና፣ ኣብ ውሽጥኻ ዘሎ ትረት፣ ኣብ ውሽጥኻ ዘሎ ናይ እምኒ ልቢ ሓሸምሸም ኣቢሉ ይሰብሮ። ኣሜን። ኣሜን ዶ ይሰበር? ኣሜን ዶ ይሰበር? ትረት ዘበለ፣ ድርቅና ዘበለ፣ ትዕቢት ዘበለ ቅድም ንዓኻ እንዲ ዝሰርሓካ ይሰብሮ። ስለዚ ክልተ ነገር ይገብር እቲ ቃል ናባኻ ክመጽእ ከሎ። ቅድም ሓዊ ኮይኑ ነቲ ባኻ ዘሎ ሓጢኣት፣ ቀሸም፣ ሓሰር፣ ንኣምላኽ ዘየኽብር፣ ንቃል ኣምላኽ ዘይምጥን ዝተለማመድካዮ ነገራት ካብ ህይወትካ እንታይ ይገብሮ? ይበልዖ። እግዚኣብሔር ይባረኽ። ጽሩይ ይገብረካ፣ ንጹህ ይገብረካ፣ ቅዱስ ይገብረካ። ውስኽ ኣቢሉ ድማ ነቲ ውሽጥኻ ዘሎ ትረት፣ ድርቅና፣ ትዕቢት ይሰብሮ። ናይ እምኒ ልቢ ውፅኡ ናይ ስጋ ልቢ ይሰኹዓልካ። ክልተ ነገር ገይሩ ኣንጽሂካ ኣሎ። ኣብ ቅድሚ ኣምላኽን ኣብ ቅድሚ ኣሕዋትካን ትዕቢትካ ተሰይሩ ብትሕትና ክትመላለስ ድማ ገይርካ ኣሎ። ኣሜን፣ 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 ኣሜን። ስለዚ ከም ውፅኢቱ እንታይ ትኸውን መስለኩም? ድምር ውፅኢት ናይዚ ኣርኣያ ክትከውን ትጅምር። ብቓል፣ ብፍቕሪ፣ ብንጽህና፣ ብእምነት፣ ብትሕትና ኣርኣያ ክትከውን ትጅምር። እግዚኣብሔር ይባረኽ። ሽምካ ይቕይሮ። ንስኻ እንታይ ኢኻ? ኣርኣያ ኢኻ ኢልዎም። ጳውሎስ ንጢሞቴዎስ ከምኡ ኢልዎም። ጢሞቴዎስ፣ ኣቤት፣ እዚ ነቶም ኣሕዋትካ እንታይ ይግበሮም? ኣርእዮም፣ ኣርእዮም። ዝረአ ነገር ይህሉ ኣባኻ። ኣሜን። ናይ መንፈስ ፍረ ኣባኻ ክረአ ይጅምር፣ ክወፅእ ይጅምር። ትሕትና ይወፅእ፣ እምነት ይወፅእ፣ ህድኣት ይወፅእ፣ ፍቕሪ ይወፅእ፣ ዓቕሊ ይወፅእ፣ ይኣኽለኒ ምባል ይወፅእ፣ ሓጎስ ይወፅእ። ኣሜን፣ ኣሜን፣ ኣሜን። ይወፅእ። እቲ ቃል ናባኻ ምስ መፀ ይሰርሓካ እዩ ኣሕዋተይ፣ በዓል ስልጣን ስለ ዝኾነ። ከምኡ ዶ ኣይኮነን ኢሉ? ቃልካ ሓቂ እዩ፣ ብቃልካ እንታይ ይግበሮም? ቀድሶም። እቲ ቃል ናባኻ እንድሕር ኣትዩ፣ ኣብ ውሽጥኻ ቦታ እንድሕር ረኺቡ፣ ኣብ ውሽጥኻ ስፍራ እንድሕር ረኺቡ፣ ይቕድሰካ፣ የጽርየካ። ኤፌሶን እውን ከምኡ ኢሉ፣ ብቃሉ ገይሩ ብምሕጻብ ማይ ምስ ኣጽረያ፣ ርስሓት ዘይብላ፣ ዕጣር ዘይብላ፣ መንቅብ ዘይብላ፣ ክብርቲ፣ ንጽህቲ ገይሩ ኣቖማ ኢሉ። እግዚኣብሔር ይባረኽ። ስለዚ ሃዋርያ ጳውሎስ ንጢሞቴዎስ እንታይ እዩ ድብሎ ዘሎ? እቲ ቃል እዩ ፍጹም ዝገብረካ። ኣሜን። እቲ ቃል እዩ ፐርፌክት ዝገብረካ። ኣሜን። እቲ ቃል እዩ ብቑዕ ዝገብረካ። እቲ ቃል እዩ ዘዕብየካ። ኣየናይ ቃል? እቲ መንፈስ ኣምላኽ ዝነፈሶ ቃል። ስለዚ መንፈስ ኣምላኽ ዝነፈሶ ቃልሲ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ጢሞቴዎስ፣ ንስኻ ናይ ኣምላኽ ሰብ ኢኻ፣ ንስኻ ዳግም ዝተወለድካ ኢኻ፣ ንስኻ ሓድሽ ፍጥረት ኢኻ፣ ንሰናይ ግብሪ ዘበለ ፈጺምካ ዝተዳለኻ ክትከውን ብቕዓት ዝህበካ ንሱ እዩ እሞ፣ ኣብ 4:13 ሽዑ እንታይ ኢልዎ? ጢሞቴዎስ ወደይ፣ ናብ ምንባብ ኣቕልብ ኢልዎ። ኣሜን። ናበይ? ናብ ምንባብ እንታይ ግበር? ኣቕልብ። ነቲ ቃል ዘቕልበሉ ሰናይ ይረክብ፣ ብእግዚኣብሔር ዝእመን ከኣ እንታይ እዩ? ብፁዕ ይብለና። ምሳሌ 16:10። ሓደ ሕቶ ክሓተኩም፣ ኣቓልቦና ኣብ ንባብ ከመይ ኣሎ? መጽሓፍ ቅዱስና ከም መደቀሲ ኸኒና ኣብ ትርኣስና ዲና ንጥቀመሉ? ቀደም ንጎይታ ከይረኸብኩ ከለኹ፣ ከይደሓንኩ፣ ንመጽሓፍ ቅዱስ ብጣዕሚ ይፈትዎ፣ የፍቅሮ፣ ይፈርሖ ነይረ። ስለዚ ፈውሲ ምብህራር ኣብታ ትሕቲ ትርኣሰይ ኣየንብቦን እኮ እየ። እንተልዩ ኮንፊደንስ ዝስምዓኒ በቃ። ኣየንብቦን እየ፣ ይግንጽሎን እየ፣ ይርእዮን እየ። ብዙሓት ኣመንቲ ሎሚ ከምኡ ንጥቀመሉ ከይንህሉ ይፈርሕ። ይፈርሕ። ሓደ ሕቶ እንተዝሓተኩም መቸም ክትምልሱለይ እንተትኽእሉ ጽቡቕ ነይሩ። መጽሓፍ ቅዱስ ዘይብሉ ካብ ማእከልና መቸም የለን። ኣሎ ድዩ? መጽሓፍ ቅዱስ ዘይብሉ ሰብ ይህሉ ኢለ ኣይግምትን ኣይኣምንን ድማ። ኩላትና መጽሓፍ ቅዱስ ኣሎና። ንመጽሓፍ ቅዱስና ንመዓልቲ ክንደይ ሳዕ ነንብቦ? ንመጽሓፍ ቅዱስ ነንብበሉ ግዜ ኣለና ዶ ኢለ ንዝሓቶ ሕቶ ግን እቲ መልሲ የፍርሓኒ። ስለዚ ኢሉ ሃዋርያ ጳውሎስ፣ ጢሞቴዎስ፣ ናብ ምንባብ ኣቕልብ፣ ኣቓልቦኻ ናብ ምንባብ ይኹን። ኣንብቦ ነቲ ጽሑፍ፣ ብልዓዮ ነቲ ጽሑፍ። ኤርምያስ ከምዚ ኢሉ፣ ወእግዚኣብሔር ጐይታ ሰራዊት፣ ብስምካ ተሰምየ እሞ፣ ቃላትካ ምስ ረኸብክዎ እንታይ ገበርክዎ? በላዕክዎ። ቃላትካ ድማ ሓጎስ ኮነኒ፣ ፍስሃ ልቢ ኮነኒ ኢሉ። እግዚኣብሔር ይባረክ። ቃል ኣምላኽ ይበሃግ እዩ፣ በሃጎ። ከምኡ ኢሉ፣ ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበርዎ? በሃግዎ። ቃል ኣምላኽ ይብላዕ፣ ይብልዓዮ። ባህግና እንታይ እዩ፣ ኣሕዋተይ? ባህግና እንታይ እዩ ሎሚ? ካብቲ ቃል ኣምላኽ ወጻኢ ዝኾነ ባህግታት ኩሉ ሎማዓንቲ ይፍረስ። ኣሜን። ባህግና ንቃሉ ምንባብ፣ ባህግና ምስ ቃሉ ምውዓል፣ ባህግና ንቃሉ ከነንብብ ግዜ ምፍላይ ክኸውን ይግባእ። ኣንብቦ፣ ንሱ እዩ ዝጠቕመካ እዩ ዝብሎ ዘሎ። እግዚኣብሔር ይባረክ። ስለዚ ኢለ ኣለኹ፣ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ክትከውን ይገብረካ። እቲ ቃል ናባኻ ምስ መጸ፣ እግዚኣብሔር ይመስገን። ንሰናይ ግብሪ ዘበለ ድማ ፈጺምካ ዝተዳለኻ ክትከውን ይገብረካ። እቲ ፈጺምካ ኢልዎ ዘሎ ፍጹም ማለት እዩ፣ ፐርፌክት። ንሰብ ቆሎሴ ክጽሕፈሎም ከሎ ሃዋርያ ጳውሎስ ከምኡ ኢሉ፣ ብክርስቶስ ኢየሱስ ጌርና ምሉኣት ጌርና መታን ከነቕመኩም መጠን ደይብሉ ለይትን መዓልትን እናጸዓርና ንምህረኩም ኣሎና ኢሉ። ብቑዕ ኮንካ ኣብ ቅድሚ ኣምላኽ ክትርከብ ዝገብረካ ቃል ኣምላኽ እዩ፣ ኣሕዋተይ። መጠን ዝበላዕኻዮ ኢኻ ትዓቢ፣ መጠን ዝበላዕኻዮ ኢኻ ትጸሪ፣ መጠን ዝበላዕኻዮ ኢኻ ትቕደስ፣ መጠን ዝበላዕኻዮ ኢኻ ትባረኽ፣ መጠን ዝበላዕኻዮ ኢኻ ትተብዕ። ኣሜን። እግዚኣብሔር ይባረኽ። ስለዚ ኢልዎ ኣብ ቀዳማይ ጢሞቴዎስ 4:13፣ ናብ ምንባብ ኣቕልብ። ሃሌሉያ። እግዚኣብሔር ይመስገን። ኣሜን። እንታይ ኢለ ኣለኹ? ክንድቲ ዝበላዕኻዮ ክንድኡ እንታይ ትኸውን? ትቕደስ። ክንድቲ ዝበላዕኻዮ እንታይ ትኸውን? ትብርትዕ። ምስ በልዐ እንታይ ገበረ? በርትዐ። ክንድቲ ዝበላዕኻዮ እንታይ ትኸውን? ትዓቢ። ብምንታይ ትዓቢ? ብጸጋ። ብምንታይ ትዓቢ? ብፍቕሪ። ብምንታይ ትዓቢ? ብእምነት። ብምንታይ ትዓቢ? ብቅድስና። ስለዚ መጠን ዝበላዕኻዮሲ ካብ ክብሪ ናብ ክብሪ ናብ ምስሊ ኣርኣያኡ እናተለወጥካ እንታይ ትኸውን? ትዓቢ። እቲ ቃል እዩ ዘዕብየካ። እግዚኣብሔር ይባረክ። ኣብዚ ሓደ መንፈሳዊ ምስጢር ክነግረኩም እየ። ብምንባብ ኣቢሉ ይኹን ብምስማዕ ኣቢሉ፣ ብክልቲኡ ነገር እየ ዝብል ዘለኹ። ብምንባብ ኣቢሉ ይኹን ብምስማዕ ኣቢሉ ነቲ ናባኻ ዝመጽእ ቃል ኣብ ውሽጥኻ ስፍራ እንተ ደኣ ሂብካዮ፣ ኣብ ውሽጥኻ ቦታ እንተ ደኣ ሂብካዮ፣ እቲ ቃል ምሳኻ እንተ ደኣ ተሰማሚዑ፣ ምሳኻ እንተ ደኣ ተወሃሂዱ፣ ኣባኻ እንተ ደኣ ሓዲሩ፣ እንተ ደኣ ዓቒርካዮ፣ ሓሊኻዮ፣ ዝኸውን ነገር ኣሎ እዩ። ኣሜን። እንታይ ይኸውን መስለኩም? ዲያብሎስ ምስ ጭፍርኡ ኣባኻ ዝረኽቦ ዝነበረ ስፍራ እናጸበበ ይመጽእ። እናጸበበ ይመጽእ። ዲያብሎስ ምሳና ውግእ ክገብር ከሎ፣ ሰራዊት ኣለውዎ፣ ኣጽዋራት ከ ኣለዎ፣ ስልቲ ከ ኣለዎ፣ ናይ ውግእ ስልቲ። ሰራዊቱ ኣብ ኤፌሶን ተጠቒሶም ኣለዉ። ሕልቅነት፣ ስልጣናት ኢሉ ዘርዚርዎም ኣሎ። ኣጽዋራቱ ድማ ጠያይት ናይ ሰይጣን ድማ ክፉእ ዘበለ ኩሉ፣ ክፉእ ዘበለ ኩሉ ናይ ሰይጣን ኣጽዋር እዩ ኣሕዋተይ። ናይ ሰይጣን ጥይት እዩ። ብዓብዩ ሕጂ እንታይ እዩ እቲ ጽዋሩ? ጥይት። ሓጢኣት። ክቐትለካ እንድሕር ኮይኑ ብሓጢኣት ገይሩ እዩ ዝቐትለካ። ሓቀይ? ኣታሊሉ፣ ስልቱ ድማ ብምትላል ኣቢሉ እዩ ዝመጸካ፣ ብምስሓት ኣቢሉ እዩ ዝመጸካ። ኣታሊሉ፣ ኣስሒቱ ኣብ ውሽጥኻ ስፍራ ክረክብ ይደሊ። ንሓጢኣት ኣባኻ እዩ ዘቐምጦ ማለት እዩ። ሓጢኣት ኣባኻ እንድሕር ኣቐሚጥዎ ናባኻ ክመጽእ ከልካሊ የብሉን። ስለዚ መሳርሒ ናይ ሰይጣን እንታይ እዩ? ሓጢኣት እዩ፣ ሕማም እዩ፣ መርገም እዩ፣ ክፉእ ዘበለ ኩሉ መሳርሒ ናይ ጸላኢ ናይ ዲያብሎስ እዩ። ስለዚ ኢሉና ሃዋርያ ጳውሎስ ኣብ ኤፌሶን 4:27 ንዲያብሎስ እንታይ ኣይትሃብዎ? ስፍራ ኣይትሃብዎ ኢሉ። ከመይ ኢልካ ኢኻ ስፍራ ትኸልኦ እንድሕር ኢልኩምኒ? ቃል ኣምላኽ ብምምላእ። ኣሜን። ቃል ኣምላኽ እናመላእኻ ክትከይድ ከለኻ፣ ቃል ኣምላኽ እናመላእኻ ክትከይድ ከለኻ፣ ኣብቲ ሓቂ ዘለዎ ኣብኡ ሓሶት ክቐውም ስለ ዘይክእል፣ ሓሶትን ኣቦ ሓሶትን ቦታ ሓዲጎም እዮም ዝኸዱ። ኣሜን። ሙሴላ ተሲኡ ናብ ሃብትሽ ምስኡ ኮፍ ክብል እንተዝቀራቐር፣ ማእኸለቶም ንግዚኡ እንተዝደፍኦ፣ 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 ሃብትሽ እንታይ ክኸውን እዩ? ክወድቕ እዩ። ገዲፍዎ ድማ ከይድ እዩ። ደሓር ንሱ ክሕዛ እዩ። ስለዚ ቃል ኣምላኽ እናመላእኻ ክትከይድ ከለኻ፣ ቃል ኣምላኽ እናመላእኻ ክትከይድ ከለኻ፣ ቃል ኣምላኽ እናበላዕኻ ክትከይድ ከለኻ፣ ቃል ኣምላኽ ኣብ ውሽጥኻ እናሓደረ ክኸይድ ከሎ፣ እሞ ድማ ነቲ ውሽጥኻ ዘሎ ቃል ከተውፅኦ ከለኻ፣ ጸላኢ እንታይ ክገብር እዩ? ሓዲግካ ክኸይድ እዩ። ኣሜን። ኣይተረዳእኩምን? በሉ ደሓን ክነግረኩም፣ ሓዲግኩም ዝኸይድ ነገር ኣሎ ሎሚ። ኣሜን። ሓዲግካ ዝኸይድ ነገር ኣሎ። እናሰማዕካ ከለኻ ንስኻ ከይፈለጥካ ንሱ ከይፈለጠ ሓዲግካ ዝኸይድ ነገር ኣሎ፣ ኣሎ። ኣሜን ንዝበለ ክኾነሉ እዩ። እዮብ ከምኡ ኢሉ፣ ኣኽራናት ከይፈለጡ ኣግዓዞም ኢሉ። እግዚኣብሔር ይባረኽ። ኣኽራናትካ ከይፈለጡ ካባኻ ክጉዕዙ እዮም። የሱስ ክርስቶስ እቲ ቃል ኣብቲ ውሽጡ ስለ ዝነበረ፣ ጸላኢ ክፍትኖ ኢሉ ምስ መጸ ብሰለስተ ነገር እዩ ፈቲንዎ። ኣብ ማቴዎስ 4 ብሰለስተ ነገር ፈቲንዎ። ነቲ ኣብ ውሽጡ ዘሎ ቃል እናውፀአ ግን እንታይ ገይርዎ? ስዒርዎ። ቃል ነይሩ ኣብቲ ውሽጡ። እቲ ቃል ክወፅእ ምስ ጀመረ፣ በቲ ቃል ተሳዒሩ ጸላኢ ሓደጎ እዩ ዝብለና። እግዚኣብሔር ይባረኽ። ኣሜን። ቃል ኣባኻ እንድሕር ደየልዩ ከተውፅኦ ትኽእል ካልእ ነገር እዩ። ስለዚ እዚ ምስጢር እዚ ክንጥቀመሉ ይግባኣና ኣሕዋተይ። ቃል ክትመልእ ከለኻ እቲ ጥቕሙ ንዲያብሎስ ስፍራ ኢኻ ትኸልኦ ዘለኻ። እግዚኣብሔር ይባረኽ። ከምኡ በሉኒ እስኪ፣ ቃል እናመላእኩ ንዲያብሎስ ኣባይ ስፍራ ክኸልኦ እየ እስኪ በሉ። ኣባኻ ስፍራ ክስእን፣ ኣባኺ ስፍራ ክስእን፣ ከምኡ እኮ እዩ። ኣብ የሱስ ክርስቶስ ቦታ ኣይነበሮን ጸላኢ። ምኽንያቱ ከምዚ ኢሉ፣ ይመጽእ ኣሎ ኣባይ ግን ምንም ነገር የብሉን ኢሉ። ሓቂ ክትመልእ ከለኻ ውሽጥኻ ሓሶትን ኣቦ ሓሶትን ይወፁ ካባኻ። ኣሜን። ሓቂ እንድሕር ኣትዩ ሓሶት ይወፅእ። ሓሶት ካብ ኣእምሮኻ፣ ሓሶት ካብ ከናፍርካ ይርሕቕ። እግዚኣብሔር ይባረኽ። ሓቂ ጥራይ ይመልቆካ በቃ። እቲ ሓቂ ምስ ኣተወ ሓቂ እዩ ዘግብረካ፣ ሓቂ እዩ ዘልምደካ፣ ብሓቂ ድማ እዩ ዘመላልሰካ። እግዚኣብሔር ይባረኽ። ነዚ እዩ ሃዋርያ ጳውሎስ ቃል ክርስቶስ መሊኡ ይሕደርኩም ዝብለና። እግዚኣብሔር ይባረኽ። በቲ ዝተመላእኻዮ ቃል ድማ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ትልወጥ። ፍቕዲ 6 ክንርኢ ኢና። ፍቕዲ 6፣ ንሊባኖስን ንስርዮንን ከም ብተይ ከም ጣዕዋ ጎባይ ይዕንድሮም ኢሉ። እግዚኣብሔር ይባረኽ። ንሊባኖስን ንስርዮንን ከም ብተይ ከም ጣዕዋ ጎባይ እንታይ ይገብሮም? የዕንድሮም። ኣብዚ ድማ እቲ ቃል ስልጣን ስለ ዘለዎ፣ ሓይሊ ስለ ዘለዎ፣ ከምቲ ጳውሎስ ኢልዎ ዘሎ፣ ኣብቲ መንፈስ ኣምላኽ ዘለዎ ብኡ እንታይ ኣሎ? ሓርነት ኣሎ ስለ ዝብል፣ ባርነትካ እንታይ ይኸውን? የብቅዕ። ባርያ ሓጢኣት ዝነበርካ፣ ባርያ ዓለም ዝነበርካ፣ ባርያ ሰይጣን ዝነበርካ፣ ባርነትካ ኣብቂዑ ባርያ ጽድቂ ክትከውን ይገብረካ። መቕደስ ኣምላኽ ክትከውን ይገብረካ። እግዚኣብሔር ይባረኽ። ባርነተይ ከብቅዕ ኢሎም መዓንቲ በሉ። ሃሌሉያ። ባርያ ዝገበረኩም ዘበለ ኩሉ ሎም መዓንቲ ክውቃዕ እግዚኣብሔር ይመስገን። ኣሜን። እናሰማዕኹሞ እቲ ቃል ባርነትኩም ከብቅዕ እዩ፣ ባርነተይ ከብቅዕ። እግዚኣብሔር ይባረኽ። ባርያ ጽድቂ ክትከውን ይገብረካ ማለት እዩ። እግዚኣብሔር ይመስገን። ክንደይ ኮይኑ ኣሎ? ሰዓት ኣይርእየን ዘሎ። 11:47። ኦኬ፣ ጽቡቕ። እግዚኣብሔር ይመስገን። የሱስ ጎይታ እዩ። ኣሜን። እምበኣር ቀዳማይ ተሰሎንቄ ካልኣይ ምዕራፍ ፍቕዲ 13 ዘሎ ቃል ድማ ክንርኢ ኢና። ከምዚ ይብል እቲ ቃል። ኣብ ዝቕጽል ጽቡቕ ገይረ ክዛረበሉ እየ ብዛዕባ እዚ፣ ሕጂ ግና ትንክፍ ከብሎ እየ። ምእንቲ እዚ እውን እቲ ብኣና እተሰብከ ቃል ኣምላኽ ምስ ተቐበልኩሞ እሞ፣ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ፣ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር፣ ከም ቃል ሰብ ስለ ዘይተቐበልኩሞ፣ ንሕና ከየብኮርና ንኣምላኽ እንታይ ንገብሮ ኣለና? ነመስግኖ ኣሎና ኢሉ። እግዚኣብሔር ይመስገን። ኣብዚ ሓደ ነገር ኢና ንርኢ። ቃል ኣምላኽ ምስ እትቕበሎ ኣባኻ እንታይ ይኸውን? ይሰርጽ። ክትኣምኖ ከለኻ ድማ ብኣኻ እንታይ ይገብር? ይዓዪ። ኣሜን። ቃል ኣምላኽ ምስ ተቐበልካዮ ንዓኻ ይሰርሓካ፣ ምስ ኣመንካዮ ድማ ብኣኻ ይሰርሕ። እቲ ቃል ናባኻ ዝመጽእ ቅድም ክሰርሓካ፣ ብድሕሪኡ ድማ ክሰርሓልካ። ኣሜን። ክሰርሓካን ክሰርሓልካን ሓንቲ ፊደል እያ ትፈላልየን፣ ል ትብል። ክሰርሓካ ይመጽእ፣ ክሰርሓልካ ድማ ይመጽእ። ከይተሰራሕካ ክትሰርሕ ኣይትኽእልን ኢኻ። እንተሰራሕካ እውን ስራሕካ ጥቕሚ ዘይብሉ እዩ ዝኸውን። ስለዚ ቅድም እቲ ቃል ናባኻ ዝመጽእ ንዓኻ እንታይ ክገብረካ እዩ? ክሰርሓካ እዩ። ቃል ኣምላኽ በሉ፣ ክሰርሓንን ክሰርሓለይን ልበይ ከፊተሉ ኣለኹ። ኣሜን። ስለዚ ንክልተ ዕላማ ናባኻ ይመጽእ፣ ወይ ክሰርሓካ ወይ ክሰርሓልካ። እግዚኣብሔር ይባረኽ። ስለዚ እዝራ ከምዚ ኢሉ ኣብቲ 7 ፍቕዲ 10፣ እዝራ 7 ፍቕዲ 10፣ ሕጊ እግዚኣብሔር ንምምርማርን ንምግባርን ስርዓትን ፍርድን ከኣ ኣብ እስራኤል ንምሕላው ልቡ ኣዳለወ ይብለና። ንክልተ ነገራት እዝራ ልቡ ኣዳልዩ። ቀዳማይ ቃል እግዚኣብሔር ንምግባር፣ ካልኣይ ድማ ስርዓት እግዚኣብሔር፣ ሕጊ እግዚኣብሔር ንምምሃር። ስለዚ ልቢ ናይ እዝራ ቅድም በቲ ቃል ክስራሕ፣ ደሓር ድማ በቲ ቃል ክሰርሕ እዩ ተዳልዩ። ኣሜን። ሎማዓንቲ በሉ፣ ልበይ ብቃል ኣምላኽ ክስራሕን ብቃል ኣምላኽ ክሰርሕን ኣዳልየዮ ኣለኹ። ኣሜን። ምሉእ ምኽሪ ኣምላኽ ኣብቲ ቃል ስለ ዘሎ ይሰርሓካን ይሰርሓልካን ማለት እዩ። እግዚኣብሔር ይባረክ። ስለዚ በታ ቀዳመይቲ ኢና ንዛረብ ዘለና ሎማዓንቲ ማለት እዩ። ንኣኻ መታን ክሰርሓልካ፣ ነቲ ቃል መታን ክትገብሮ፣ ነቲ ቃል መታን ክትለማመዶ፣ ነቲ ቃል መታን ክትምኮሮ። መድሓኒና የሱስ ክርስቶስ ኣብ ሉቃስ 6 ከምዚ ኢሉ ተዛሪቡ ኣሎ። "ጎይታይ፣ ጎይታይ ትብሉኒ፣ ግናኸ እቲ ኣነ ዝብሎ ኣይትገብሩን ኢኹም" ኢሉ። "እቲ ንቓለይ ሰሚዑ ዝገብሮ ከመይ ከም ዝመስል ንዑ ከርእየኩም" ኢሉ። ቤት ክሰርሕ ከሎ ኣዕሚቑ ዝኳዓተ፣ መሰረቶ ድማ ኣብ ከውሒ ዝገበረ፣ ወሓይዝ ማይ ምስ መጸ፣ እቲ ወሓይዝ ማይ ነታ ቤት ይደፍኣ፣ እታ ቤት ድማ እንታይ ትኸውንን? ኣይትፈርስን ኢሉ። እቲ ንቓለይ ሰሚዑ ዝገብሮ እምበኣር ነዚ እዩ ዝመስል ኢሉ። እቲ ንቓለይ ሰሚዑ ዘይገብሮ ድማ ብኣንጻሩ፣ ቤቱ ኣብ ምድሪ ዝሰርሐ፣ መሰረት ድማ ዘይብሉ፣ ደምሳሲ ማይ ምስ መጸ ነታ ቤት ይደፍኣ፣ ኣወዳድቓኣ ድማ ዝኸፍአ ይኸውን ኢሉ። እቲ ቤቱ ኣዕሚቑ ዝሰረተን ኣብ ከውሒ ዝሰረተን ግና እቲ ደምሳሲ ውሒዝ ክመጽእ ከሎ ነታ ቤት እቲኣ ምስ ደፍኣ ከፍርሳ ኣይኮነን፣ ከነቓንቓ እውን ኣይከኣለን እዩ ዝብል። ከነቓንቓ ኣይከኣለን። እቲ ቃል ክትጸንዕ ይገብረካ። እቲ ቃል ክትተብዕ ይገብረካ። እቲ ቃል ኣብ እምነት ደው ክትብል ይገብረካ። እቲ ቃል ክትምክት ይገብረካ። ኣሜን። እግዚኣብሔር ይባረኽ። ስለዚ ሰማዕቲ ጥራይ ዘይኮነ ገበርቲ ቃል መታን ክንከውን እቲ ቃል ናባና ይመጽእ። እግዚኣብሔር ይባረኽ። ስለዚ ሃዋርያ ጳውሎስ ንጢሞቴዎስ ኣብ ቀዳማይ ጢሞቴዎስ 6:11 እንታይ ኢልዎ? ኣታ ናይ ኣምላኽ ሰብ ንስኻ ግና ካብዚ እንታይ ግበር? ህደም። ህደም ትእዛዝ ድዩ ይኮነ? ትእዛዝ እዩ። ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት እንታይ ግበር? ሰዓብ ኢልዎ። ሓዙለ ኢኹም። ሰዓብ፣ ህደም፣ ትእዛዝ እዩ። ኣብ ፍቕዲ 12 ድማ ነታ ጽቡቕ ምእማን ዝተኣመንካላ ህይወት ዘለኣለም እንታይ ግበራ? ሓዛ። ሓዛ። ሓዛ እስኪ በሉ። ዝምንጥል ሽላ መንጣሊ ስለ ዘሎ ሓዛ። ምሓዝ ድማ እንታይ እዩ? ትእዛዝ እዩ። ኣብ ፍቕዲ 13 ድማ ነቲ ሕጊ ኢልዎ፣ ነቲ ትእዛዝ ክሳዕ ምጽኣት መድሓኒና የሱስ ክርስቶስ ብዘይ ርስሓትን ብዘይ መንቅብን ሓልዎ ኢሉ። ኣሜን። ሰዓብ፣ ሓዝ፣ ሓሉ ኢልዎ። ነዚ ክትገብር ግን ዝጠቕመካ ሓደ ነገር እዩ ኢሉ። ነዚ ክትገብር ዘኽእለካ፣ ክትስዕብ ዝገብረካ፣ ክትሕዝ ዝገብረካ፣ ክትሕሉ ዝገብረካ ሓደ ነገር እዩ። ቀዳማይ ነቲ መንፈስ ኣምላኽ ዝነፈሶ ጽሑፍ እንታይ ግበሮ? ኣንብቦ፣ ተማሃሮ፣ ፍለጦ። እዘን ዝብለኩም ዘለኹ ቃላት ኩለን ኣብኡ ኣለዋ፣ ኣብ ጢሞቴዎስ ኣለዋ። ኣንብቦ፣ ፍለጦ፣ ተማሃሮ፣ ተረዳኣዮ፣ ነቲ ካባይ ዝሰማዕካዮ ጥዑይ ትምህርቲ ሓዞ፣ ክሳዕ መወዳእታ ድማ እንታይ ግበሮ? ሓልዎ። እዚ እንድሕር ጌርካ፣ ብቕዓት ኣለካ፣ ብፍጽምና ክትመላለስ ትኽእል ኢኻ ይብሎ ኣሎ። እግዚኣብሔር ይመስገን። እንተይ ዘይጌርካ ኢኸ? መቕጻዕቲ፣ እዝራ 7:20። ነቲ ሕጊ እንድሕር ዘይጌርካዮ እንታይ እዩ? መቕጻዕቲ እዩ ወይ ድማ ክሳራ እዩ። ነቲ ሕጊ ዘይገብር ወይ ንሞት ወይ ንስደት ወይ ንማእሰርቲ ወይ ንመቕጻዕቲ ብገንዘብ ክፍረድ እዩ ኢሉ። እግዚኣብሔር ይባረክ። ነቲ ቃል እንድሕር ጌርካዮ ግን ካሕሳ ኣሎ። ኣሜን። ካብዚኣ ክንቅጽል ኢና ዝቕጽል ሰንበት። ነቲ ቃል እንድሕር ጌርካዮ እንታይ ኣሎ? ካሕሳ ኣሎ። ተዳሊኹም ምጹ። እግዚኣብሔር ጎይታ ሰራዊት ንዓኻትኩም ዝኸውን ካሕሳ ኣዳልዩ ኣሎ። ኣሜን። ንዓኺ ዝኸውን ካሕሳ ኣለዎ። ዝመጽእ ሰንበት ካሕሳ ኣሎ። እግዚኣብሔር ይባረኽ። ኣሜን። ካሕሳ ኣሎ። እግዚኣብሔር ይባረኽ። እግዚኣብሔር ይባርኩም። ንሎሚ ዝወዲእና ኣለና።